ሰላም ሰላም ኣሙላ ዓለም ዘለኹም ኤርትራውያን ሰናይ ክትሉ ሰናይ ምንየተይ ምሳኹም ዘለኹ በረኸት ጋዕሹም ካብ ከተማ ተልኣቪቭ እየ ንሎሚ ሕፅር ዝበለ ፍልይ ዝበለ መደብ እየ ሕጂ መፅአ ዘለኹ እዚ ኸ ብዛዕባ ወይዘሮ ማርታ ኤርምያስ ኣብ ተልኣቪቭ ክትገብሮ መዲባቶ ዘላ መደብ እዩ መጀመርያ ማርታ ኤርምያስ ንሓቂ ክትመስክር ትበዓል ዘይብላ ጋልይዋን እያ ኣብ ኮቨር ቲቪ ብዛዕባ ይኣክል እንታይ ሓሳብ ኣለኪ ኣብ ዝበለላ እዋን ፖለቲካ ክነጥፍ ኣይደልን ዝብል ውልቃዊ ስነ ሓሳባ ሂባ ማለት እዩ ማርታ ኤርምያስ ኣማኒት ጴንጤቆስጠል ሃይማኖት እያ ኣብ ደስ በረኽ ተኣምን መሰል ኣለዋ ብሰንኪ እምነቶም ግን ጴንጤቆስጠል ክንደይ ሸላት ክንደይ ኣሸሓት ትሕቲ ሜረ ሰፊሮም ኣለዉ ንባዕላን እምነታ እውን ክሰብኽ ወይ ከዓ ክትኣምን ወይ ከዓ ክትፅልብ ሃገራ ኣይፍቀዳን ስለዚ ነዚ ሓቂ እዚ እውን ክትምስክር ክሳብ ዘይከኣለት መምህርካ ንሓቂ ክምስክር እኳ ትብዓት ዘይብሉ ሓቀኛ ትምህርቲ ክሕልፍ ከዓ ፈፂሙ ዝኽእል ኣይኮነን በዝኾነ በቲ ንዓይ ገሪምኒ ዘሎ ነዚ መደብ ንክልተ ሰዓት ድያ ንክንደይ ሰዓታት መፅያ ተልኣቪቭ መደረ እትገብሮ መፂናቶ ዘላ ገንዘብ ማለት እዩ እዚ ከንታይ ርኤካ ኣብ እስራኤል ዘለና ምስራሕ ጥራይ ዘይኮና ዝሰራሕናዮ ገንዘብ ኣብ ምንታይ መዓላ ነውዕሎ ዘለና ሃዲእና ክነስተውዕልን ክንሓስብን ይግባእ ማለት እዩ ቅድሚ ሕጂ ብዙሕ ነገራት ኣብ ልዕልና ተፈፂሙ ብዙሓት ደረፍትን ገረን መፅ ነይሮም ዘዘርከበ ክፃወተልና ብጣዕሚ ይስማዓካ ከም ሕብረተሰብ መጠን ማለት እዩ ሕሉፍ ሓሊፉ ኣብ ፊልሚ ከይተረፉ ባኣና ይስሕቁልና ኣሎ ማለት ስለዚ ንምንታይ ከምኡ ንኸውን ብሓቂ ለውጢ ንደሊ መንእሰያት ኣብ እስራኤል ኣለና እዚ እንተኮይኑ ግን ብኣካል ብኮርስካ ክትመሃሮ ትኽእል ኣብዚ ዓዲ መዓት ትምህርቲ ኣለካ ገንዘብካ ከፊልካ ብኣካል ትሰብካ ክረዳእካ ይኽእል ማለት እዩ ሞያ ቴክኒሻን እንተዘይለካ ቴክኒሻን ኣሎ ኣብ ቃማይ መሻጢ እንዳ ክትከውን ደስ ዝበለካ ሞያ ብኣካል ዝምሩኻ እንከለዉ ንሓደ ኦንላይን እሞ ከዓ ብኣካል ዘይትፈልጦ ሰብ ብወሳብ ሜሴጅ እናሰደኽ ምህረካ ንምንታይ ማዕረ ክንዲዚ ኣሽሓት ገንዘብ ነጥፍእ ደስ ገሪምኒ ዘሎ ማለት እዩ ክቕበሎ ብጣዕሚ ዝኸበደኒ ማለት እዩ ናይ ማርታ ኤርምያስ እቲ መዲባቶ ዘላ ገንዘብ እዩ ማለት ብጣዕሚ ከቢድ ንሓደ ትኬሲ 600 ሸክል ከፊልካ ክትኣትዎ ማለት እዩ እዚ ናይ 2 ሰዓት 3 ሰዓት መደረ ተስምዖ ማለት እዩ እዚ ኸ እንታይ ዝብል መደባት ኣለዎ መሽልኩም ኣብኡ ስራሕ ከይቀየርካ ሰዓታት ከይወሰድካ ኣታዊካ ምዕባይ እዚኣ ቀንዲ ሕማምና ኣብ እስራኤል ንርከብ ሰባት ሕማምና ብዛዕባ ገንዘብ እዩ ከመይልና ነብር ዘይኮናስ ከመይ ገርና ገንዘብ ንእቱ እቲ ገንዘብ ኣብ ምንታይ ነውዕሎ ኣፍልጦ يحصرنا ግን ብዝያዳ እንታይ ያድሆና ሰዓታት በብዝሕ ሰሪሕናስ ከመይ ገርና ገንዘብ በብዝሕ ንእቱ እዚ ስለ ዝፈለጥ ስራሕካ ከይቀየርካ ሰዓታት ከይወሰድካ ከመይ ጌርካ ኣታዊታትካ ምዕባይ ማለት እዩ እዚ እንታይ ይበሃል ብኢኮኖሚ ስለ ዝተመረቐት ነቲ ዘይተምሃረ ሰብ ንክትፃወተሉ ኢላ ፅቡቅ ገራ መፅናዕቲ ገራ ዘዳለወተ ማለት እዩ ዓቕምታትካ ዝኸፍቱን ዝውስኹን መፍትሒ ኩሉ እዚ ዓይነት ትምህርቲ እዚ እንተሪኢኹም ኮይንኩም እቶም እንግሊሽ ዘይሰምዑ ክፅበሙ ትኽእሉ ኢኹም ከም በዓል ጆርጅ ጀራርጊ ብምሉእ ዝገሊፅዎ ኣሎ ሓደ ካብኡ ስራሕካ ከይቀየርካ ሰዓታት ከይወሰድካ ኣታዊካ ምዕባይ ዓቕምታትካ ዝኸፍቱን ዝውስኽ መፍትሕትን ርእሰ ተኣምነት ምህናፅ እዚ ኩሉ ጆርጅ ጀራርድ ብናፃ ኣብ ዩቱብ ከፊትልክዎ ኣሎ ስለዚ ማርታ እንታይ ስለ ዝኾነት እያ ኣብዚ ሆል ከፊታ ወይ ከዓ ኣብዚ ህንፃ ኣቲና ንዓኣ 600 ሸክል ከፊልና ንሪኢ ኣላ 600 ሸክል ማለት እኮ ናይ ክንደይ መዓልቲ ስራሕና እዩ ብዘይ ምቁራፅ ናይ 3 መዓልቲ ድፋጫ ሃሲት ዓረብ ፀሓይ ኣብ ናይ 2 ሰዓት ትከፍለላ እሞ ብዛዕባ እንታይ ኣበይ ተራእዩ ርእሰ ምትእማን ኣብ ውሽጢ 2 ሰዓት ክቅየር ዝኽእል ርእሰ ምትእማን ማለት እኳ ተመክሮ የድልየካ እዩ ርእሰ ምትእማን ማለት እኮ ካብቲ ኣተዓባቢኻ ጀሚርካ ዝነበርካ ንክትቅየር ሓደ ንፉዕ መካየዲ ብፃ የድልየካ ትምህርትካ የድልየካ ቀፃልነት ዘለዎ ትምህርቲ ምሽ እዚ ናይ 2 ሰዓት ኮርስ ካልኻ እንታይ ኣሎ ን6 ቲኬትካ 3295 ሸክል $1,000 ማለት እዩ ን11 ቲኬት 6,000 ሸክል እዚ ዕውር ቢዝነስ እዩ ስለዚ በጃኹም ዝከኣለኩም ማለት እዩ ኣነ ከም መንእሰይ መጠን እሞ ካብ እስራኤል ነብር ስለ ዘለኹ ኩሉ እቲ ኣብ ልዕለኹም ድፍፀም ኩሉ እቲ ልዕልና ድፍፀም ዘሎ በለፅ ኩሉ ስለ ዝፈልጦ ብጣዕሚ ይስማዓኒ ቪድዮ ክሰርሕ ክዛረብ ድሌትን መደብን የብለይ ግን ከይፈተኻ ከዛርበካ ድኽእል ነገራት ትርኢ ማለት እዩ ስለዚ እዚ ዘሎ ዝቐነየ ኩነታት ንምንታይ ድሄ ዛርበ ንዝዛረብ ኣለኹ ትብሉ ምክንያቱ ብዛዕባ ንሱ ተዛሪቦም እዮም ብዛዕባ እዚ ናይ ቤተክርስትያን ዝካየድ ተዛሪቦም ክደግሞ ይደልኒ ሕጂ ንሱ ከይዓጀባ እያ ነዚ ጉዳይ ዝተካየደ ዘላ ልዕሊ ኩሉ ግን ናይ ማርታ ኤርምያስ እንታይ ኣሎ ኣብ ሕብረተሰብና ከይተምፅእ ኣሎ እንታይ ገደሰኒ ብዛዕባ ውልቃዊ ሓሳብካ ጥራይ ግበር እንታይ ገደሰኒ ዝብል ስነ ሓሳብ እያ ተስንፀላ ዘላ ማለት እዩ ብተዘዋዋሪ ንመሰልና ክንቃለስ ከምዘይ ንኽእልን በቃ ዓይንኻ እንዳረኻ ሕማ ወዲቑሎ እንታይ ገደሰካ ብዛዕባ ነፍስኻ ጥራይ ሕሰብ እዚ ኸ ምስ ናይ ፀዓዲ ህይወት ዝኸይድ ዳኣ እምበር ምስ ኤርትራውነት ዝኸይድ ባህልን ክብርታትን ኣይኮነን ስለዚ እዚኣ ተንግሰልና ዘላ ዋላ እቲ ስነ ሓሳባ ውፅኢታዊ ኣይኮነን ምስ ሕብረተሰብና ዝኸይድ ኣይኮነን ንሕና ንመሰልና ክንቃለስን ክንዛረብን ክንካታዕን ሓሳብና ክንገልፅ እንዳ ኣለና እምበር
እንታይ ገደሰኒ ዝብል ስነ ሓሳብ ዘስተፀልና ኮለ ገና እነፅጎ ጥራይ ዘለና ማርታ ኤርምያስ ንሓቂ ክትምስክር ንፍትሒ ክትገልፅ ትብዓት ዘይብላ ሓቀኛ ትምህርቲ ክትሕልፍ ስለዚ ትኽእል ኣብ እስራኤል ዘለካ ክትጎርሕን ነዚ ዘይረብሕ ኣሽሓት ገንዘብካ ከፊልካ ገንዘብካ ንኸይትኸስር ከም መንእሰይ መጠን ኣነ በረኸት ጋዕሽም ልባዊ ምኽረይ ክገልፀልካ ይፈቱ ፅኒልኩም ምስማዕኹም ካብ ልቢ የምስግን ማርታ ኤርምያስ ከዓ ነዚ ደኸም ሕብረተሰብ ርኢኺ ክትብለፅሉን ኣሽከዓላል ክትፃወትሉን ኣይትፈትኒ ልቢ የዕቢ ኣመና ኣብ ገንዘብ ኣይተድህቢ ሰብ ክትቅይር እንትኾንኪ ገንዘብ ኣይኮነ ድልየኪ እቲ ትገብርዮ ገንዘብ ከዓ ርትዓዊ ክኸውን ይግባእ ስለዚ ፅኒልኩም ምስማዕኹም ካብ ልቢ የምስግን ነዚ ሓሳበይ ቅቡል ኮይኑ ተተቐቢልኩሞ ቅቡል ኮይኑ ተረኺብኩም ከዓ ሸር በልዎ ካብ ልቢ መስግን የቐኒለይ ሰሰናይ